እንዳልቀርብሽ ተራቆቼ የልጅሽን ፍቅር እረስቼ ቀድመሽ ውጭልኝ በጉዞዬ ልጅሽ ነውና ዓላማዬ። አይጥርጥሮን ፍጹም እምነተይ መፍትሕ ኣለወዩ ንሕድሕድ ፀገመይ ሰማያዊ ንጉስ ገዛኢ ህይወተይ በዓል ምሉእ ጸጋ ክርስቶስ ኣምላኽ አምኔ ከምዘይገድፈኒ ኣብ ማእከል መከራ አምኔ ከምዝፈትሖ ኩሉ በብተራ ዝደንጎም ስለምበር እቲ ናተይ ምፍጣን ከመፀ ይተርፍን ጉድለተይ ክሽፍን ሰማይ ምድሪ ዝብልካዮ ኣምላኽ ስራሕካ ምስተኽእክሉ ኩሉ ዝኾነ ንሰናዩ ኩሉ ዝኾነ ንጽቡቕ ኣብ ሰማይ ምድሪ ዝብልካዮ ኣምላኽ ስራሕካ ምስተኽእክሉ ተመስገነ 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 ጎይታ
ተሸፊኑ ንኻልሲነ በዚሑ ገበነይ ብኣኻ ኣምላኽ ተሸፊኑ ንስኻ ኢኻ ትምክሕተይ ንስኻ ኢኻ ተስፋይ ንዓይ ቤዛናይ ሂወተይ ካብ ፍቕርኻ መርሓቕ መዓዝ ተኺሙኒ ኣብ ቤትካ ተደርብየ ምንባር ይሕሸኒ ንስኻ ኢኻ ትምክሕተይ ንስኻ ኢኻ ተስፋይ ንዓይ ቤዛናይ ሂወተይ ንስኻ ኢኻ ትምክሕተይ ንስኻ ኢኻ ተስፋይ ንዓይ ቤዛናይ ሂወተይ እናይ ስሙ ትርጓሜ መንከም እግዚአብሔሩ ካብ ሰባት ናብ ኣምላኽ ካብ ኣምላኽ ናብ ሰባት ንዓና ዝረድእ ወትሩ ብምሕረቱ ናይ መላት ሓልቓ ቅዱስ ሚካኤሉ ናይ ስሙ ትርጓሜ መንከም እግዚአብሔሩ ካብ ኣምላኽ ናብ ሰባት ካብ ሰባት ናብ ኣምላኽ ንዓና ዝረድእ ወትሩ ብምሕረቱ ናይ መላት ሓልቓ ቅዱስ ሚካኤል ምሕረቱ ንመን ከም ተገልግሉ ወስኑ ምስ መን ከም እትነብሩ ኣነን ቤተይን ንእግዚአብሔር ከነገልግል መሪፀ ኣለኹ ኣብ ቤቴል ክነብር ምሕረቱ ንመን ከም ተገልግሉ ወስኑ ምስ መን ከም እትነብሩ ኣነን ቤተይን ንእግዚአብሔር ከነገልግል መሪፀ ኣለኹ ኣብ ቤቴል ክነብር ኣይጥርጥሮን ፍጹም እዩ እምነተይ መፍትሕ ኣለወዩ ንሕድሕድ ፀገመይ ሰማያዊ ንጉስ ገዛኢ ሂወተይ በዓል ምሉእ ጸጋ ክርስቶስ ኣምላኽ ኣምኔ ከም ዘይገድፈኒ ኣብ ማእከል መከራ ኣምኔ ከም ዝፈትሖ ኩሉ በብተራ ዝድንግም ስለምበር እቲ ናተይ ምፍጣን ከመፀ ይተርፍን ጉድለተይ ክሽፍን በወርቅ ቀለም ተጽፈሻል ድንግል ሆይ ለኔ ተሰጥተሻል አከብርሻለሁ እመቤቴ ተስፋ ጽዮን ነሽ ለሕይወቴ በወርቅ ቀለም ተጽፈሻል ድንግል ሆይ